ሰላም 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 ናይ ቻናለይ ተኸታተልቲ፣ ኣሚነኹም ደሕና ዲኹም? ኣነ ሰላም ኣምላኽ ይመስገን። በብድናኹሞ ሰላምኩም ብዝሕ ትርፍ ይበለለይ እናበልኩም፣ ብኣርከስ ንቻናለይ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ቤተሰበይ ድማ ሃም ብልሙድ ሃናፂ ዝኾነ ርእይቶኹም ኣብ ኮሜንት ንክተቕምጡለይ ብትሕትና ይጥይቕ። ላይክ ብምግባር ድማ ጀምርዋ ነዛ ቪድዮ ማለት እዩ። ያው ሎማዓንቲ ልመጻእኽዎ ደሞ ብድጋሚ እዩ ማለት እዩ። ናይዞም ድራመኛታት ዝኾኑ ፍቑራት እዩ ማለት እዩ። ያው ሃም ብልሙድ ትማሊ እውን ብናዮም ቪድዮ መጸ ነብረ ማለት እዩ። ናይ ምቕናዩ ኩላትና ሃም ንፈልጦ ቤተሰብ እንግዲህ ናይ ልሊ ፕሮሰስ ፋይል፣ ናይ ፕሮሰስ ፋይል ዝሓዘ ሃም ልጠፍአ ኣሌክስ ሃም ዝወሰዱ ትናገር ነብራ ሊሊና ኣሌክስ እውን እው ወስደ እየ ብማለት ኣምኑ። ያው እቲ ፋይል ትማሊ ሃም ረአናዮ እቲ ፋይል ሃም ንመለሰላ እዩ ነብሩ ማለት እዩ። ያው እቲ ፋይል ግን ኣጋጣሚ ኮይኑ እቲ ኖርማል ፋይል ኣይኮነ ማለት እዩ ቤተሰብ። እና ብድጋሚ ድማ ያው ሎማዓንቲ ሊሊ ምስ ሓድስ ፍቕረኛ ደክል ባይዘወይ ምስ መን እዩ ንብሎ መጻና ማለት እዩ ቤተሰብ። ግን ያው ብዙሕ ለየድልዩ ኮሜንታት እነዋፍቲ ናታቶም ቻናልና ሰባት ሲ እንታይ ክለኩም ደልየ ሲ ድራማ ምዃኑ በቃ ድራማ ምዃኑ እናፈለጥና ሲ እንታይ ኢና ንኹልና ኣቱም ህዝቢ እንታይ ኢኹም ትኾኑ ኣለኹም ባ ሰብ ትለብም ለብሙ። ምክንያቱ እሶም እንጀርኦም ስርሖም የብስለዉ፣ ሕና ኸ እንታይ ንኾን ኣለና ብልና ሲ ንእሽተን ጠጠው ኢልና ተንሕስብ ጽቡቕ እዩ ማለት እዩ። እና ባይዘወይ ፍቕረኛ ድዩ ቤተሰባ ድዩ መሓዛ ድዩ እዚ ብዘየገድስ ብቻ ግን ያው ኣብቲ እሱ ቅድሚት ኮይኑ ግን ሃም ዝገብረ ሕዛቶ ትመጽእ ኣላ እውን ምንዳድ ሃምቲ እሱ ዝገበሮ ምግባር ኣድላይ ኣይኮነ ይብል እየ ዝሓስብ ብኣነ ማለት እዩ። ምክንያቱ እሱ ተኽፈአስ ንስኻ እውን ልክዕ ሃምቲ እሱ ዝገበሮ ምግባር ከቢድ እዩ። ሓቂ ቅድሚ ዝኦቴ ጓል ሕዙ ስለ ልመጸ ጓል ሕዙ ስለ ልዞረሲ ንሳ እውን ግዴታ ወዲ ክትሕዝኒ እንታይ ዲኻ ገብርኸኒ ወዲ ሕዝኪ መጽእኪ ተፈራርሕኒ ገለ ገለ ይብልዋ እና እሳ ድማ ያው እንታይ ዲኻ ትገብር ነበርካ ሃምቲ ንስኻ ትገብሮ ነበርካ ኣነ እውን ገብረ እያ ልብል መልሲ እያ መሊሳትሉ ማለት እዩ ቤተሰብ። እና ሓደ ሰብ ተጥፍስ በቃ ብኡ ትደርኽና ኣነ ተሃሊኽናስ ኣነ ለግዴታ ከምኡ ክኾንህኒ ኣነ ግዴታ ከምኡ ክገብር ንህኒ ለብል ሓሳብ ጽቡቕ ኣይኮነ ብኣነ ኣረኣእያ ማለት እዩ ቤተሰብ። ህልኽ እዩ እዚ ህልኽ ላብ ለይኮነ ነገር እዩ ከእትየካ ህልኽ ጽቡቕ ነገር ኣየምጽእ ማለት እዩ ቤተሰብ። ናይ ሎማዓንቲ ያው እሱ እውን እቲ ፋይል እንታይ ተምጽእ በቃ እው ቀያሪ ካልእ ፋይል እየ ሂበኪ። ምክንያቱ እቲ ፋይል ተሃሉ ብንዴት ብቲ ፋይል እያ ጸፍዓቶ ከይዳ ትማሊ ሃም ረአናዮ እቲ ኮይኑ ማለት እዩ። ምንም እቲ ፋይል ውሽጡስ እንታይ ሕዙ እንሆ ጥራሕ ድዩ ፋይል እንሆ ወደ ገለ ምንም ልረአየቶ ነገር የብላይ ማለት እዩ። ብቻ እቲ ላዕለዋይ ክዳን ርእያ እያ ሽፋኑ ርእያ እያ ወዲያ ምትቐብላ ብኡ ጸፍዓቶ ከይዳ ማለት እዩ። እና እሱ ድማ ህልክ ንምውዳእ እዩ ተምጽለይ ክርእየኪ ብማለት እዩ መልሱላ። እሳ ድማ ያው ፋይለይ እንድሕለይ ትምልሰለይ ለርእየካ ትጸበየኒ ኣውላቶ ከይዳ ማለት እዩ። እና ያው ካብዚ እቲ ቤተሰብ እንታይ ክምሃር እንድዒ እቲ ትመልኻቲ እንታይ ክምሃር ትመልኸቲ እንታይ ኢና ንምሃር ኣነ እንድዒ ክርድአኒ ኣይከኣል። ምክንያቱ እንድዒ እዚ ነገር እዚ ሲ እንታይ ኢና ንምሃረሉ ላምህር ነገር እንሀዎ ዶ ቁም ነገር እንሀዎ ዶ ኢኹም ዶ ትሓስቡ? እንታይ ኢና ንምሃረሉ ካብዚ ብቻ እንድዒ። ምክንያቱ ማለት ቁም ነገር ሓዘል ድራማ ይሰርሕ ኣለዉ ፕራንክ ይሰርሕ ኣለዉ ልበሃሎ ነገር እንሆ። እዚ ድማ እዚ ለለ ምንም ነገር የብሉ በቃ። ካብ ጸርፊ ውርዴት ምናምን ውጪ ኣነ ክብለኩም ልትምሃርኩሉ ነገር ምንም ነገር የብለይ ማለት እዩ ቤተሰብ። እና ብቻ ሕማቕ መልሲ ትመላለስ ኣለኻ ገለ ሕማቕ መልሲ ሕማቕ ንግግር ድወዲ ፍጥጥ ዋላ 10 ገብሩ ጥፍኣት ይሃልዮ ሃምዚ ካብ ሚድያ ወጽኻ ፍጥጥ ካብ ምምላስ ምጽራፍ ምንቁሻሽ ገለ ብጣዕሚ ኣነ ብኣነ ብጣዕሚ ሼም በእውነት ብጣዕሚ እውን ለጸይፍ ለጽለለ ማለት እዩ። ምክንያቱስ በቃ ግዴታ እሱ ጥፍኣተኛ ተኮይኑ ሃመይ ዶ መስልኩም ሓደ ሓደ ሰብ እንሆ እስኺ ሰበይቲ ኢኺ ትሕት በሊ ዝብሉ ብዙሕ ኮሜንታት እንሆ። ንምንታይ ሰበይትስ ንእሽተን ትሕት ተትብሊ ኢላ ገለ ገለ ዝብል ሰብ ኣብ ኮሜንት እንሆ። ያው ግዴታ ሰበይቲ ስለ ዝኾነት ግዴታ ተጨቁና ትንበር ኣይኮነይ። መልሲ ግዴታ ኣብ ሰዓቱ ዝግብኦ ሰዓት ግዴታ መልሲ ክትህብ ግዴታ እዩ። ሃምዚ ተይኮነ ልወፀ ካብ መስመር ልወፀ ቃላት ተጠቒምካ ከይኮንካ እቲ መልሲ ትምልሶ። ብሱል መልሲ ኮይኑ ብስነ ስርዓት ክብሪ እንሀዎ መልሲ ንክብርኻ እውን ለይጎድእ ለየዋርድ ክኾን እነሀዎ ማለት እዩ። ዳኣሚ ያው ግዴታ ሰበይቲ ስለ ዝኾንካ ላትበደልካ ትጨቁንካ ንበር ልብል እዚ ብኣነ ይቕበሎ እዩ። ኣብዛኛው ኮሜንት ትማልታት ዝተፃሓፉ ኮሜንታት ካብ ጫፍ ሽካብ እግሪ ንዓታ ላልፃረፍ እዩ ማለት እዩ። ኣነ ናይቲ እውን ደጋፍቲ ይኮንኩ ናይቲ እውን ደጋፍቲ ይኮንኩ፣ ምክንያቱ ዝብርቕርቕ ይብሉኒ ማለት እዩ። ብመጀመርያ እሳ ጥፋተኛ ነብራ ካብኡ እሱ ካብኡ በቃ ምንም ክርድአኒ ይከኣለይና። ብዚ ኣጋጣሚ ኣነ ክፈርድ ኣይክእል እየ። ብዚ ግን ኣብቲ ሰበይቲ መስልኺ ድንን በሊ ልብል ነገር ያው እቲ ለየድልዩ ቃላት ምንጋራ ብጣዕሚ እዩ ለፅልእ፣ ደባሪ እዩ። ግን ትሕት ብላ ተትኾን ብክብሪ ብስነ ስርዓት ለለዎ ነገር ተትኾን ግን ማለት እዩ ደስ በሃሊ እየ ልብል ብኣነ ማለት እዩ። እና ቤተሰብ ኣቱም ሰበይቲ ድንን ተትብሊ እዩ፣ ሰበይቲ ሱቕ ተትብሊ እዩ ገለ ትብሉ ግን ኣብዚ ጌጋ እዩ። ምክንያቱም ሓንቲ ሰበይቲ ግዴታ ላትበደለት ትነብር ነዋ ኣይኮነይ። ግን ናይ ሊሊ ያው ዓቕላ ብዓቕሊ እያ ሓልፋቶ እዚ ኩሉ ሰዓታት። ግን ያው ትበዝሓ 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 ሃምዚ ዓይነት ውሳነ እንተትውስኑ ግን ኣይተሓዛይ። ያው ጌጋ እንሆ እዩ፣ ጌጋ ሃምሊ እንሆ ኮይኑ ምክንያቱ ብእንትን ክኾን ነይርዎ ብስሜት እያ ትናገረላ። እቲ ቃላት ብጣዕሚ እዩ ከበድቲ ቃላት እውን ኣፀየፍቲ ቃላት እውን እዮም ትጥቀሙላ። ግን ብዙሕ ነገር ተዓገሰቶ ነገር ንሱ እውን ብጣዕሚ ትዕግስተኛ እዩ። ልኡል እንትን ላበልኩ ከይኮነ ግን ኣነ ለነገረኒ ምኽንያት ጓል ኣንስተይቲ ግዴታ ትሕት ትብላ እዩ ፅቡቕ ገለ ልብል እዩ። ምክንያቱም ጓል ኣንስተይቲ እውን ኣክባ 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 ትትናገሮ ቃላት በቃ ስለ ዝበዝሓ እያ ተግንፍለላ ኣክባ ተግንፍለላ ኣክባ ትናገረላ እዩ እቲ ቃላት ከቢድ ዝኾን መሪር ዝኾን ማለት እዩ። እና ቤተሰብ ያው ናይ ሎማዓንቲ እውን ሃምዚ ርኢኹሞ ተኾይንኩም ኣፍትንትኖም ናይ ህልክ ብህልክ ትርእየኒ ኢኻ ትርእየኒ ኢኻ ኖሽ ካብ ሕዚ ማለት እዩ። ካብዚ ታይ ትምህርኩም እስኪ ኣብ ኮሜንት ኣቐምጡለይ ማለት እዩ። ካብዚ ሲ ታይ ኢና ንመሃር፣ ታይ ትምህርኩም፣ ታይ እንሆ ትመሃርኩሞ ነገር? ብሓቂ ኣነ ምንም ነገር ልትመሃርክዎ ነገር ለይብለይ። እዚ ቁም ነገር ሓዘል እዚ ክመሃረሉ እንሀኒ ግዴታ ብለ ዝሓዝክዎ ነገር የለ ኣብዚ ናይ ሕዚ ርእሶም ማለት እዩ። እና እዚ ብተሓድስ ፍቕረኛ ድዩ ቤተሰብ ዘይግድስ ኣይትገለፀ፣ ግን ያው ፈክራ ብህምዚ ሓፍቕዋ እዩ ከይዱ ማለት እዩ። ሃምዚ ትርኢ ኣለኹሞ እና እሱ እውን ያው ግዴታ እዩ ካብ ገድም ሕማቕ ስሜት ተኣትዩ እውን ኣይተሓዙ ማለት እዩ። ምክንያቱ ያው ትፈትዮ ሰብ ከቢድ እዩ ሃምዚ ወኻ ትርኢ ኣለኻዮ ውሉ ትርኢ ኣለኻዮ። እና ቤተሰብ ያው እስኪ ካብዚ ታይ ትመሃረሉ ኢኹም ትሓስቡ፣ ታይ ትምህርኩምሉ ኸ? እና ናይ ሎማዓንቲ ቪድዮና ያው ሃምዚ ትርኢ ኣለኹሞ እዚ ይመስል ነብሩ። ብቐጻሊ ቪድዮ እስካብ ንራኸብ ድማ ሰሰናዩ ንበልኩ። ብዚ ክሰናበተኩም ብድጋሚ ሰብስክራይብ ዘይገበርኩም ሰብስክራይብ ብምግባር ቤተሰብ ይኩኑ። ቤተሰብ ድማ ሃም ብልሙድ ያው ላይክ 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 ብምግባር ነዛ ቪድዮ ሞክርዋ። ካብኡ ድማ ርእይቶኹም ኣብ ኮሜንት ኣቕምጡለይ ማለት እዩ። ብድጋሚ።